ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ኣብዛ ናይ ሎሚ ቪድዮ ሓደ ኣገዳሲ ትምህርቲ ክንመሃር ኢና። ሎሚ ንርእዮ ገለ ካብታ ንዝሓለፍኮ ተመክሮ እዩ። ካብ ሊብያ ንባሕሪ ክንሰግር ከለና ኣብ መንጎ መኣዝና ኣጥፊና ነይርና። ኣብቲ መኣዝና ዘጥፋእናሉ ብቕልጡፍ ንኸይድ ነይርና ሓንሳብ ሓንሳብ፣ ግን ዋላ ሓንቲ ትርጉም የብሉን። ትኸይድ ትምለስ፣ ናብቲ ትኸይድ ደው ምባል እውን ሓደ እዩ። ምኽንያቱ ኣንፈትካን መኣዝንካን ኣብ ትስሕተሉ ግዜ ብኽንደይ ቅልጣፈ ትኸይድ፣ ቀልጢፍካ ዲኻ ዝኸድካ ኣገዳሲ ኣይኮነን። ምኽንያቱ ኬድካ ከይኬድካሲ ናብ ጌጋ መኣዝን ኢኻ ትኸይድ ዘለኻ። እንታይ እዩ ዘድሊ? ክልተ ስጉምቲ ንድሕሪት ወሲድካ መኣዝንካ ምፍላጥ። ስለምንታይ ኣምፂኦ እዚ ዘረባ? ኣብ ህይወት ብዙሕ ግዜ መኣዝና ነጥፍኣሉ ግዜ ኣሎ። ብፍላይ ኣብዚ ግዜ እዚ ሕብረተሰብ ናይ ኤርትራ ብዙሕ ብዝተፈላለየ ነውፂ እናተናወፀ መኣዝን ናይ ህይወቱ ስሒቱ ስቕ ኢሉ ምስ ውሕጅ ዝኸይድ ውሑድ ኣይኮነን። ነዚ ድማ እዛ ናይ ሎሚ ቪድዮ ከመይ ጌርና ንድሕሪት ተመሊስና ህይወትና መርሚርና መኣዝንና ኣስተኻኺልና ሽዑ ጉዕዞና ናብቲ ቅኑዕ መኣዝን ሒዝና ንምርሽ። ነዚ ዝሕግዝ ትምህርቲ እየ ሎሚ ቀሪበ ዘለኹ እሞ ቀጥታ ናብኡ። እምበኣር ናይ ሎሚ ኣርእስቲ ትምህርትና how to find your direction when you are feeling lost። መኣዝንካ ዘጥፋእኻ፣ ኣንፈትካ ዝጠፍኣ ጃልባ ኣብ ትኾነሉ ግዜ ከመይ ጌርካ መኣዝንካ ኣስተኻኺልካ መንገድኻ ትፈልጥ እሞ ናብኡ ገጽካ ትጓዓዝ እያ ትብል። ስለዚ ናብታ ቀዳመይቲ ክፋል ናይቲ ትምህርቲ ንኺድ። ቀዳመይቲ ስጉምቲ ኩሉ ግዜ መኣዝንካ ኣብ ተጥፍኣሉ ወይ ምልክት ናይ ምጥፋእ ናይ መኣዝን ከጋጥመካ ከሎ ክትቅጽል ኣይኮንካን ዘለካ፣ ደው ኢልካ ሓንሳብ ክትምርምር ክትክእል ኣለካ። ኣብቲ ኖርማል ግዜ ንገብሮ ማለት እዩ። ስለዚ examine your situation፣ ነቲ ዘለኻዮ ኩነታት ፈትሾ፣ መርምሮ። ንዕኡ ዝሕግዘና it helps you to discover what is working well and what improvement is needed። ስለዚ ኣብዛ ዘለኻዮ ህይወት እንታይ እዩ ዝሰርሕ ዘሎ፣ እንታይ ከ ይሰርሕ የለን፣ ኤናይ ክፋል ናይ ህይወትካ ጽቡቕ ኣሎ፣ ኤናይ ክፋል ከ ሕማቕ ኣሎ፣ ኤናይ ክስተኻኸል ኣለዎ፣ ኤናይ ከም ዘለዎ ክትሓዝን ክመዓራረን ኣለዎ ንኽትፈልጥ ህይወትካ ምፍታሽ ኣገዳሲ እዩ፣ ኣብታ ዘለኻዮ መድረኽ ማለት እዩ። The key is not to change your life but to accept it። ኩሉ ግዜ ከምዚ ነገር ክስምዓና ከሎ ህይወትና ክንቅይሮ ኣውቶማቲካሊ ብቕልጡፍ ንፍትን። እቲ ቀንዲ ኣገዳሲ ግን ክትቅይሮ ዘይኮነስ ገለ ነገራት ከም ዘለዎ ተቐበሎ። ምቕያር ኣውቶማቲክ ኣይኮነን፣ ምስ ግዜ እዩ። ህይወት ትቕየር እያ ዘላ። ንሕና ድማ ኣዳፕት ክንገብር ምስኡ ክንተዓጻጸፍ ምእንታን ቅድም ከም ዘለዎ ንቀበሎ፣ ሽዑ ንክንቅይሮ ንብገስ ማለት እዩ። Search and find deeper meaning inside you። ኩሉ ግዜ መፍትሒ ናይ ሽግር ኣብ ደገ ጥራይ ኢና ንደልዮ። ሓሚምና ንሓኪም፣ ተጨኒቕና ናብ ሰብ፣ ኩሉ ግዜ ካብ ደገ፣ ካብ ዓርኪ፣ ካብ ቤተሰብ። ሓደ ሓደ ግዜ ግን ሽግርና መፍትሒና ኣብ ውሽጥና ክንደልዮ ክንክእል ኣለና። ነዚ ድማ ነፍስኻ ምፍታሽን ምምርማርን ኣገዳሲ ይኸውን ማለት እዩ። ንኣብነት ከም ሓገዝ ክጠቕመና ትኽእል take 30 minutes and think of 10 to 20 things you are grateful in the past 2 years። ፍርቂ ሰዓት ድዩ ሰዓት ወሲድና ኣብ ህይወትና ግዜ ወሲድና ምስ ነፍስና ንዕለሉ ግዜ ክንፍትን ኣለና። መብዛሕትና ካብ ነፍስና ኢና ንሃድም እኮ ጸገም። ብዝተፈላለየ መንገዲ ነፍሲ ወከፍ ደቂቕ ዝረኸብናዮ ኣብ ቴሌፎንና ድዩ ኣብ ገለ መሊና ኣብ ቻት ድዩ ኣብ ኮል ካብ ነፍስና ኢና ንሃድም ዘለና። ካብ ነፍስና እናሃደምና ከ ናበይ ኢና ክንኣቱ? ኣብ ነፍስና ኢና እኮ ንነብር። ስለዚ ፍርቂ ሰዓት ድዩ ሰዓት ወሲድና ቀጥታ ምስ ነፍስና ንፈትሽ። ኣብ ዝሓለፈ ዓመት 2 ዓመት ጽቡቕ ዝገበርኮም ጽቡቕ ዝተዓወትኩሎም እንታይ እዮም ኢልና ንፈትሽ ንድለ። ምስ ረኸብና ድማ ንጽሓፎም ፕሊዝ፣ ጽሒፍና ነቐምጦም። ምኽንያቱ ድሕሪ ሰሙን ክንርስዖም ስለ ንኽእል። ስለዚ ነዞም ነጥብታት እዚኣቶም ጽሒፍና ነቐምጦም። ምኽንያቱ እዚኣቶም ባንኪ ናይ ጽቡቕ ነገርና እዮም። ኩሉ ግዜ ሕማቕ ክስምዓና ከሎ በሎኽ ኢሎም እሶም ክመጹ ክኽእሉ ኣለዎም። ኣይ ኖ ንስኻ ሕማቕ ኢኻ ክብለና ከሎ ሓንጎልና ኣንጻርና፣ ንሕና ድማ ኖ ኖ ሕማቕስ ኣይኮንኩን ከምዚ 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 እኮ ገይረ እየ ክትብሎ ከለኻ እቲ ኮንፊደንስ ናትካ ይምለስ እዩ። ስለዚ that's very important። ንቐጽል። ካልኣይቲ examine your job። ካልኣይ ኣገዳሲ ክፋል ናይ ሽግርን ናይ ስትረስን ናይ ኣንፈት ምጥፋእን ምስ ስራሕና ዝተሓሓዝ እዩ። ስራሕና ዓብይ ክፋል ናይ ህይወትና ስለ ዝኾነ። Though your happiness shouldn't be rooted in your work, it still plays a critical role። ሓጎስና፣ ደስታና፣ ትርጉም ናይ ህይወትና ኣብ ስራሕና ክኸውን ኣይግባእን። ካብኡ ወፃኢ ክኸውን ኣለዎ። ይኹን ደኣ እምበር ስራሕና 8 ሰዓት 9 ሰዓት ካብተን 24 ሰዓት ካብተን ኣክቲቭ ንኾነለን 16 ወይ 15 ሰዓታት ድማ ፍርቁ ኣብ ስራሕ ስለ ነሕልፍ ዘለና ፈቲና ከይፈተና ኣገዳሲ ክፋል ናይ ህይወትና እዩ። ስለዚ ብትኽክል ክንሓስበሉን ከነስተውዕለሉን ዝግብኣና እዩ። ስለዚ ንስራሕና ዕሽሽ ኢልና ክንርእዮ የብልናን። እንታይ እዩ እዚ? ኣገዳሲ ነጥቢ፣ align the work you do with the work you're created to do። እዚ እቲ ዝበለፀ እዩ። እቲ ስራሕ ንሕና ንሰርሖ ዘለና ንክንነብር ምስቲ ንሕና ክንሰርሖ ክንዓዮ ኢልና ዝተፈጠርና፣ እቲ ኣብ ውሽጥና ተኸዚኑ ዘሎ ጊፍት ናትና ምስኡ ዝዋሰበሉ መንገዲ ሎሚ እንተዘይተኻለ ክንሓስበሉን ክንፍትሾን ክንምርምሮን ክንክእል ኣለና። ንዑ ክሳብ ዘይረኸብና ብምሉእ ልብና ዘሐጉሰና ስራሕ ንክንረክብ ኣሸጋሪ እዩ። ሪሰርች ናይዞም ወሃብቲ ስራሕ ገይሮም እቶም ዝበዝሑ ህዝቢ፣ ህዝቢ ዓለም ማለት እዩ፣ ኣብ ስርሖም ኣዝዩ ሕማቕ ስምዒት ከም ዝስምዖም፣ ግዜኦም ኣብ ስራሕ ዘሕልፍዎ ድማ ካብ ህይወቶም ቃንዛ ምዃኑ እዮም ዝሕብሩ። ስለምንታይ ኢሎም መጽናዕቲ ምስ ገበርዎ፣ ዘሐጉሶምን ዘዕግቦምን ስራሕ ስለ ዘይሰርሑ፣ ፉልፊል ዝገብሮም ስራሕ ስለ ዘይሰርሑ፣ ሚኒንግ ስለ ዘይረኽብሉ ካብቲ ስራሕ። ስለዚ ነዚ ዓይነት ህይወትና ኣይንቀበሎ። ንግዚኡ ክንገብሮ ንኽእል ኢና፣ ግን ክንሓስብ ክንክእል ኣለና፣ ብኸመይ ኣነ ዘዕግበንን ሓጎስ ዝህበንን ምልኣት ዝህበንን ስራሕ ክረክብ ይኽእል? ናይ ሓደ መዓልቲ ስራሕ ኣይኮነን፣ ግዜ ወሲድካ ምፍታሽ የድልዮ። መብዛሕትኹም ካብ ሰባት ትደልይዎ፣ ነዚ ካብ ውሽጥና እዩ ክርከብ ዝኽእል። ካብ ውሽጥና ክንረኽቦ ኸዓ 20 ደቂቕ፣ 2 ደቂቕ ጌርካ ኣይኮነን፣ ግዜ ወሲድና ኣብኡ ክንጽመት ክንክእል ኣለና፣ ክንፍትሾ ክንክእል ኣለና። ስለዚ ብቐሊሉ ዝግበር ዘይኮነስ ብተደጋጋሚ ብምፍታሽ ክርከብ ዝኽእል ነገር እዩ። ቀጺልና፣ not all can do work that can make them come alive. That's why a practice of gratitude is key. ግን ዋላ እኳ እቲ ደስ ዝብለና ንሕና ተፈጠርናሉ ስራሕን ኩሉ ሰብ ኣይኮነን ከምኡ ክረክብ ዝኽእል ወይ ብቐሊሉ። ስለዚ ኣብቲ ኖርማል ስራሕና እንድሕሪ ከምኡ ዘይኮነ ኮይኑ እንታይ ክንጥቀም ኣለና? The practice of gratitude። ግራቲቱድ እንታይ እዩ? ካብዞም ኣብዚ ላዕሊ ዝበልናዮም እቶም ንዓና ዕጋበትን ሓጎስን ከምፅኡልና ዝኽእሉ ዝፈፀምናዮም ስራሓት ነዚኣቶም ኸዚንና እቲ እኳ ክጎድኣና ከሎ እቲ ናይ ስራሕና ንሕና ግን ንሕጎሰሉ፣ ንኾርዓሉ፣ ነመስግነሉን ካልእ ኣርእስታት ከም ዘለና ብስድራና ድዩ፣ ብጥዕናና ድዩ፣ ብንጥፈታትና ድዩ፣ ብቁጠባና ድዩ፣ ብኩሉ ምኽንያት ክንረክብ ክንክእል ኣለና። እንታይ ይብሉ ገሊኦም? ዓለምሲ 100 ምኽንያታት ክትሓዝን እንድሕር ሂቦምካ 102 ምኽንያት ንኽትሕጎስ ክትህባ ክትክእል ኣለካ። ምኽንያቱ ንሳ ህይወት ከቢድ ነገር ከተቕርበልካ ከላ ካብኡ ዝሕይል መንፈስ ከም ዘለካ ከተፍልጦ ክትክእል ኣለካ። ቁፅሪ 3፣ get out to the natural beauty። ኣብቲ ገዛኻ ተጨቢጥካ ብዙሕ ግዜ ሰብ ስትረስን ጭንቀትን ዝገብር ዘሎ ኣብዚ ግዜና ኣብ ፀቢብ ዓለም ስለ ዝነብር እዩ። ገሊኡ ኣብ ቴሌፎኑ ይነብር፣ ገሊኡ ኣብታ ፀባብ ዓለም ምስ ቴሌቪዥን ምስ ገለ ጥራይ። That's a big problem። እዚ ነገር እዚ መፍትሒ ክንገብረሉ ኣለና። ኣብ ተፈጥሮ ንውፃእ። ምኽንያቱ ፅባቐ ናይ ተፈጥሮ ናይ ዓለምና ኣብቲ ተፈጥሮ እዩ ዘሎ። ኣምላኽ ፅባቐ ናቱ ኣብቲ ተፈጥሮታት እዩ ገይርዎ ዘሎ። እቶም ኩሎም ቅዱሳን ድዮም እዞም ኩሎም ሊቃውንቲ ክንሪኦ ከለና the beauty of nature እዮም ዝብሉ። ፅባቐሲ ኣብ ተፈጥሮ እዩ ዘሎ። ስለዚ ብፍላይ ኣብ ምዕቡል ዓለም ንነብር ዘለና ብዙሕ ቦታታት ኣሎ ፅባቐ ናይ ተፈጥሮ ከነስተማቕረሉ ንኽእል። ርሑቕ እውን ኣይኮነን ብዙሕ ግዜ። ጥራይ ተበግሶ ክህልወና ክኽእል ኣለዎ። ስለዚ ሰማያትን ባሕሪ ድዩ ኣግራብ ድዩ ዘለዎ ፅሙእ ዝበለ ኣብ ተፈጥሮ ካብ ቴክኖሎጂ ርሕቕ ኢልና ወፂእና ንዕኡ ከነስተማቕር ከለና ኣብ ውሽጥና ዘሎ ፅባቐ ንኽንረኽቦ ዝቐለለ እዩ። ንቐፅል። To get to the heart of your life, go and connect with the beauty of nature around you። እቲ ኣብ ውሽጥኻ ዘሎ ድዩ ፀጋታት ናይ ልብኻ ንኽትፈልጥ ተደሊኻ ምስቲ ኣምላኽ ዝፈጠሮ ተፈጥሮን ፅባቐን ኮኔክት ግበር፣ ምስኡ ኮኔክሽን ፍጠር፣ ምስኡ ርክብ ግበር፣ ኣብኡ ኺድ። ነቲ ፅባቐ እቲ ከተስተማቕር ከለኻ ህይወትካ እውን እቲ ትርጉም ዝህበካ እውን ኣብኡ ክትረኽቦ ትኽእል ኢኻ። ብርግፅ ድማ ኣብ ተፈጥሮ ብፍላይ ለንቅነ ኣብ ጎቦታት ከይደ ነይረ፣ እቲ ፅባቐ ናይ ተፈጥሮ እቲ ሰብሲ ክሳብ ክንደይ ደቂቕ ምዃኑ ተረእዩኒ። ገለ ዝኾን ጎቦታት ክትርኢ ከለኻሲ ማይ ጋድ ኣምላኽ ክሳብ ክንደይ ዕቤት ኣለዎ ኢኻ ትብል። ኣብቲ ተፈጥሮ ናቱ ጥራይ ርኢኻ ጸሎት ገይረ እብለኩም ኣለኹም። ነቲ ተፈጥሮ ብምዕዛብ ጥራይሲ ዕቤት ናይ ኣምላኽሲ ክትርእዮ ትኽእል፣ ኣብኡ ክትግንዘቦ ትኽእል። ክንድዚ ዝኣክል ጎቦታት ዝፈጠረሲ ማይ ጉድነስ ሰብሲ ኣዝዩ ደቂቕ ምዃኑ ንእሽተይ ፍጥረት ምዃኑ የርእየካ ማለት እዩ። So connecting to yourself is easier out in the fresh air። እዚ ምስ ነብስኻ ውሽጥኻ ምፍታሽ ጸጋታትካ ምልላይ ካብ ኣብ ገዛኻ ቴሌፎን እናረኣኻ ኣብ ተፈጥሮ ጽባቐ ናይ ተፈጥሮ እናረኣኻ ህይወትካ ምስኡ ኮኔክት ኢልካ ፍሬሽ ኤር እናተንፈስካ ከለኻ ይቐልል፣ ይቐልል ብርግጽ። ስለዚ እቲ ዕድል ዘለኩም ሰባት ፕሊዝ ፕራክቲስ ግበርዎ እዚ ህይወት እዚ። እንታይ ይብሉ እዚ ሳይንቲስትስ? Nature has a unique ability to restore attention and increase creativity needed for your soul search። ተፈጥሮሲ ወይ ኣብ ከምዚ ግሪን ኤሪያ ድዩ ኣብ ተፈጥሮ ምውፃእሲ ክሳብ ሕጂ ኣይፈለጥዎን። እቲ ሓይሊ ግን ሓደ ፍሉይ ሓይሊ ኣለዎ። ንሓንጎልና ክሬቲቭ ንክኸውን፣ ፈጠራዊ ክእለቱ ከልዕል፣ ከምኡ እውን ናይ ምስትውዓል ክእለትና፣ ናይ ምድሃብ ክእለትና ኣብ ነገራትን የልዕሎ። ስለዚ ብዙሓት ሳይንቲስትን ክኢላታትን እንታይ ይብሉ? ኣብ ተፈጥሮ ክጎዩ ከለዉ፣ ስፖርት ክገብሩ ከለዉ ሓንጎሎም ምስቲ ፍሬሽ ኤር፣ ምስ ተፈጥሮን ቀልጢፉ ናይ ፈጠራውነት ክእለቶም ይልዕል። ስለዚ ኩሉ ግዜ ኣብ ገዛ ጭቡጥ፣ ኣብ ኣየር፣ ኦፕን ኤር፣ ፍሬሽ ኤር ኣብ ዘይብሉ ኩነታት ነብር ተለና፣ that's why ሓንጎልና ክሬቲቭ ዘይከውን፣ ከነስተውዕል ዘይንኽእል፣ ሓንጎልና ክዝክር ዘይክእል። ፍሬሽ ኤር ክረክብ ከነፍቅደሉ ኣለና። So go out to the green fields as often as possible። ኣብ ቀጠልያን ኣብ ፓርክታትን ብዝተኻለ መጠን ክንወፅእ ክንፍትን ኣለና። ብገምገም ቀላይ ድዩ፣ ሩባ ድዩ፣ ባሕሪ ድዩ፣ ኣብኡታት ኤክስፖዝ ክንገብር ኣለና ነብስና። ብኡ መንፅር ድማ እቲ ሓንጎልና ህይወትና ክምቅርን እቲ ዕላማታትና ክነለልን ንኽእል። ቁፅሪ 4፣ create some me time። ናተይ ግዜ ንብሎ ግዜ ክህልወና ክኽእል ኣለዎ። ምስ በይንና ንዕለሉ ግዜ ሲ ክንፈጥር ክንክእል ኣለና። Busy is not an excuse። ኣነ ቢዚ እየ፣ ግዜ የብለይን። ዋይ፣ እንታይ ኢኻ ቢዚ ኮይንካ? ፕሬዚደንት ናይ ኣሜሪካ ዲኻ ወይ ናይ ዓለም ዲኻ? No, you're not። ስራሕ እዩ ዝህልወካ ገለገለ። ያ፣ ኣነ ቢዚ እየ፣ ኤክስኪውዝ ክህልወኒ የብለይን፣ ንነብሰይ ዝኾን ግዜ የብለይን። Then I have a problem። ንነብሰይ ዝኾን ግዜ እንተዘይብለይ። So to know your soul and have a meaningful connection with you, spend time with yourself። ስለዚ ምስ ሕልናኻ ውሽጥኻ መርሚርካ ንኽትፈልጥ፣ ከምኡ ድማ ትርጉም ዘለዎ ህይወት ንኽህልወካ ምስ ነብስኻ ግዜ ከተጥፍእ ክትክእል ኣለካ። ኣብ ብሕትኻ ነብስኻ ግዜ ከተጥፍእ ክትክእል ኣለካ። Some people unfortunately don't like to be alone። ገለ ሰባት ብምንም ተኣምር በይኖም ክኾኑ ኣይደልዩን። ንእሽተይ ግዜ ተረኺቦም ሃሎ ከመይ ኣለኻ፣ ቴሌፎን ድዩ ካልእ ነገራት ብምሓዝ ቢዚ ክኾኑ ይፍትኑ። ምክንያቱ በይኖም ክኾኑ ብኮታ ኣይደልዩን እዮም። But sometimes you have to be alone። ኣነ ሓደ ሓደ ግዜ ንግሆ ክትንስእ ከለኹ ፍርቂ ሰዓት፣ ሰዓት በይነይ ኮይነ ኣብቲ ዓራተይ ፕላን ናይቲ መዓልተይ ድዩ ነቲ ስራሐይ ብዙሕ የሰላስል። ጽቡቕ ኣይኮነን ሓፍ ክብል ነይሩኒ፣ ግን ሓፍ ተይለ ስራሕ ስለ ዝጅምር ቁሩብ ትለያው ኮይነ እውን ግዜ ዘሰላስለሉ ግዜ ኣሎ። ስለዚ ኩሉ ግዜ ናትና ናይ ብሕትና ግዜ ክንፈጥርን ክንሰርሕን ክንክእል ኣለና። Being with yourself with no distractions helps your mind to be clear። በይንኻ ብዘይ ዝኾነ ይኹን ዕንቅፋታት ናይ ቴሌፎን፣ ናይ ቴሌቪዥን፣ ናይ ገለመለ ክኸውን ከሎ ሓንጎልና እንታይ ይገብሮ? ክጸሪ፣ ነቲ ኩሉ ገልጠምጠም ዘሎ ክኣልዮ ይሕግዞ። And then it helps you to focus and think clear። ነቲ ኣተሓሳስባናን ኣድህቦናን ናይ ምሓዝ ክእለትናን ድማ የሐይሎ ይብለና ኣሎ። ቀጺልና ድማ take a social media break። ካብ ሶሻል ሚድያ ዕረፍትን ንእሽተይ ቫኬሽንን ክንወስድ ክንክእል ኣለና። ቫኬሽን ክንብል ከለና ናብ ሶሻል ሚድያ ንኸደሉ ግዜ እንድዩ ኮይኑ ዘሎ። ካብ ሶሻል ሚድያ ዕረፍቲ ክንወስድ ድማ ኣገዳሲ ኮይኑ ተረኺቡ። ሶሻል ሚድያ ግደፎ ሎሚ ዘይከኣለሉ ደረጃ እዩ ተበፂሑ ዘሎ። ኣይከኣልን። ዳርጋ ሰብ ብዘይ ተለፎኑ ዝኾነ ደቃይቕ ተገይሩ ስትረስ ዝገብረሉ ግዜ እዩ ኮይኑ ዘሎ። ስለዚ ግደፍዎ ምባል ቁሩብ እናገደፍና ካብኡ ግን ዕረፍቲ ክንወስድ ክንክእል ኣለና። ምክንያቱ ብዙሕ ጥቕሚ እውን ስለ ዘለዎ እሱ። So social media, it sucks the soul out of you። ውሽጥኻሲ የድክሞን ይዘቆን እኮ እዩ ነብስኻ። ዕረፍቲ የብልካን። ኩሉ ግዜ you have no break. So you spend lots of time in ክንዲ ምንታይ ሰዓታት ኣብ ፌስቡክ፣ ኢንስታግራም፣ ስናፕቻት፣ ትዊተር፣ ዩቱብ፣ whatever it is፣ ክንደይ ግዜ ኣብኡ ነጥፍእ ኣለና ከነስተውዕል ክንክእል ኣለና። ምናልባት ኣብቲ ንደልዮ ንኸይንበጽሕ ዓቢ ዕንቅፋት ኮይኑና ዘሎ እሱ እዩ። ይመሃር ኣለኹ እናበልካ ነብስኻ ምትላል ጽቡቕ ኣይኮነን። ናተይ ቪድዮ እውን ብዙሕ ግዜ 2 ሰዓት 3 ሰዓት ትርእየሉ ምኽንያት ክህሉ የብሉን። ናይ ዝኾነ ይኹን ቪድዮ ክንድኡ ሰዓታት ክትወስደሉ የብልካ። ዕረፍቲ የድልየካ እዩ። So spending less time in it gives you more clarity about your likes, wants, needs and why። ስለዚ ካብ ሶሻል ሚድያ እልይ ክትብል ከለኻ ብፍላይ በዓል ፌስቡክ፣ ኢንስታግራምን እዚኦም ነብስኻ ንምውድዳር ትጥቀመሎም መሳርሒታት ክንጥንቀቐሎም ክንክእል ኣለና። ምክንያቱ ካብኦም ክንእለ ከለና ብዛዕባ ነብስና ነብስና ክንመስል ኢና ንፍትን። ኢንስታግራምን ፌስቡክን ንኻልኦት ንክትመስል ይግድዱኻ። ጽቡቕ ንዘለዎ እናረኣኻ ከምኦም ንክትከውን ሓኾት ክትብል እዮም ዘተባብዑኻ። ስለዚ ካብኦም ክትእለ ከለኻ ንነብስኻ ክትመስል፣ ከም ነብስኻ ንክትነብር ዝያዳ ትተባባዕን ግዜ ትረክብን ማለት እዩ። You don't need to quit it, but take a break now and then። ንዕኡ ገዲፍካ ክትእለ ዘይኮነስ ዕረፍቲ ግዜ ታይም ኣውት ካብኡ ኣዚዝካ ቁሩብ ክትወፅእ ትብለና ዶክተር ሎረን ሃዙሪኒ ኣብ ሓደ ፎርብስ ዝበሃል መጋዚን ኣብ ዝፀሓፈቶ ኣርቲክል ማለት እዩ። ስለዚ ደሓን ግደፍዋ ኣይንብልን እንዲና፣ ግን ዕረፍቲ ካብ ግዜ ናብ ግዜ ካብ ሶሻል ሚድያ ተዕርፈሉ ግዜ ክህልዎ ኣሎ። ፌስቡክ ትጥቀመሉ ምሸት ፍርቂ ሰዓት ድዩ ሰዓት ተለካ ፀገም ኣይኮነን፣ ግን ብዙሕ ሰዓታት ክኸውን የብሉን። ኣዲክሽን ክሒዘና ክንጥንቀቕ ኣለና። መብዛሕትኡ ሰብ ተታሒዙ እንድዩ ዘሎ ወልፊ፣ ግን ንዑታት ንምቁፅፃር ክንበላሓትን ክንፅዕርን ግዜ ክነጥፍእን ክንክእል ኣለና። ምክንያቱ ብቐሊሉ ዝግበርን እንተደገዲፍካዮ ሶሻል ሚድያ ንዝበዝሐ ሰብ የሕሚሙ ዘሎ፣ ስትረስ ዘምፅእ ዘሎ፣ ጭንቀት ዘምፅእ ዘሎ እዩ። ምክንያቱ ሰባት ከይዶም ኣነኸ፣ ሰባት ከምዚ ኮይኖም ኣነኸ ድሕሪት ተሪፈ፣ ካባይ ሕሾምኒ፣ ብገንዘብ ይኹን ብኩሉ ብግዜኻ ብኩሉ ድሕሪት ዘትርፈካ ተሎ ሶሻል ሚድያ እዩ። ብጀካ እቶም ንሶሻል ሚድያ ንዕቤት ናቶም ዝጥቀምሉ ዘለዉ፣ ካልእ ሰብ ኩሉ ካብ ሶሻል ሚድያ ግዜኡ ይስረቕ ኣሎ። ሕልምታቱ ዘይኮነሲ ካልኦት ሕልምታቶም ንዘተግብሩ ዘለዉ መሳርሒ ናቶም ክንከውን ንግድድ ኣለና ነብስና። ስለዚ ቴክ ኬር፣ ተጠንቀቑላ እዚኣ። እታ ሻድሸይቲ ነጥቢ ድማ keep learning. It's my favorite. እዚኣ ኣነ ተዝፈትዋ እያ። ናይ ምዕባለ ናይ ነብስና ፅሉላት ክንከውን ክንክእል ኣለና። ምምሃር ዕቤት ናይ ንዓና መወዳእታ ክህልዎ የብሉን። ኣበይ በፂሕና ኢና መወዳእታ ክህልወና? ብምንም ተኣምር እኳ መወዳእታ ዘይብሉ። ብፍላይ ኤርትራውያን ካብ ስደት መፃና ጌና ኣይጀመርናን ኣለና። ምናልባት ሓንቲ ሞያ ወይ ሓንቲ ነገር ምስ ተምሃርካ ዝወዳእካ ክመስለካ የብሉ። ኖ ኖ ኖ፣ ኣይጀመርካዮን ኣለኻ። ከምኡ ኮይኑ ክስምዓካ ክስምዓኪ ኣይግባእን። ጌጋ እዩ እሱ። ስለዚ learning is one of the most necessary thing to do when trying to connect with your soul. ቀዳማይ ምስ ነብስኻ፣ ምስ ውሽጥኻ፣ ምስ ጸጋታትካ ኮኔክት ንክትገብር ወይ ዝምድና ንክትፈጥር ኣብ ትጽዕረሉ ምምሃርን ምስትምሃርን እቲ ዝበለጸ፣ ነብስኻ ናይ ምዕባይ እቲ ዝበለጸ እዩ። ምክንያቱ እንተ ተማሂርካ ኢኻ ምስ ነብስኻ ኮኔክት ክትገብር፣ ጸጋታትካ ንኸተለሊ እውን ትፈልጥ፣ ብኸመይ መንገዲ እውን ትፈልጥ። እናተምሃርካ እናንበብካ ከለኻ ድሌታትካ ክተለልየሉ ትኽእል መንገዲ ኣሎ። ካበይ? ካብ ተመኩሮ እየ ዝብለኩም ዘሎ። እንታይ ምዃኑ ድሌታተይ ንኸለሊ ነዊሕ ግዜ ይወሲድለይ ንዓይ። ግን እንተ ተንብብ ኮንካ፣ እንተ ትሰምዕ ኮንካ፣ someday you will find it out። ቀሊል ኣይኮነን። ሓንቲ ቪድዮ ናተይ ርኢኻ ኣበይ ኣሎ ኢልካ ሕርብት ክብለካ የብሉ። No, take a time። ቀጽል፣ ኣንብብ፣ ተኸታተል፣ ፕራክቲስ ግበሮ፣ ፍለጥ። እናፈለጥካ ምስ ከድካ ኣንፈትካ እውን ኣብኡ ክግለጸልካ እዩ። ካብኡ ድማ you can figure out who you meant to be sitting out on the couch watching Netflix። ኣብ ቴሌቪዥን ተገቲርካ 24 ሰዓት ዘዝመፀ ቻነል ዘዝመፀ ፕሮግራም እናረኣኻ መን ምዃንካ ኣይኮንካን ክትፈልጥ፣ ካልኦት መን ምዃኖም ኢኻ ክትፈልጥ። ካልኦት እንታይ ይገብሩ ኣለዉ ንዖም ከተድንቕን ንዖም ክትርእን። ፕሊዝ፣ ሓንቲ ኣነ ትሕዝነኒ ዘላ፣ ብዙሓት ሰባት ግዜኦም ንኻልኦት ወፍዮሞ እዮም። ሓደ ሰብሲ ካብ ነብሰይሲ ንላዕሊ ንመሲ ይፈቱ ኢሉ ጽሒፍለይ at some point። ካብ ነብስኻ ንላዕሊ ካልእ ምድናቕሲ ካብዚ፣ እዚ ኣዝዩ ሓደገኛ መኣዝን ዝሓዘ ፍቕሪ እዩ። መሲ ንባዕሉ ከምኡ እንተኢልካዮ ክስንብድ እዩ ዝኽእል። ምክንያቱ ቀዳማይ ኣምላኽ ነብስኻ ነብሰይን ከነፍቅር እዩ ፈጢርና። ድሕሪኡ ኣሕዋትና ሰብና ከም ነብስና፣ ልዕሊ ነብስና ኣይኮነን፣ ከም ነብስና ክንፈትዎምን ከነፍቅሮምን። ስለዚ ነብስና ከነፍቅራን ክንፈልጣን ክንፍትሻን ግዜ ክህልወና ኣለዎ። ከምቲ ናብ ካልእ ንጉዮ ምስ ነብስና እውን ግዜ ክንሐልፍ ደስ ክብለና ኣሎ። ምስ ነብስና ሰላም ተዘይብልና ኢና ካብ ነብስና ንሃድም እኮ። ምስ ነብሱ ሰላም ዘለዎ ሰብ ተረጋጊኡ ምስ ነብሱ ክኸውን ፀገም የብሉን። ምስ ነብሱ ክብል ከለኹ 7 መዓልቲ ኣብ ሰሙን 24 ሰዓት በይንኻ ኣብ ገዛ ተዓጾ ይብል ኣለኹን። እዚ ማለት ኣይኮንኩን። ምስ ሰባት እውን ኮኔክት ክትከውን ኣለካ። ግን ናይ ነብስኻ፣ መብዛሕትና ኣብ ሕብረተሰብና ሕጂ ምስ ሰባት ክንከውን ንደሊ፣ በይንና ክንከውን ግን ኣይንደልን ኢና። ስለዚ እታ በይንና ምዃን ክንጥቀመላን ክንዓብየላን ፕራክቲስ ክንገብራን ክንክእል ኣለና። ራብዓይ ድማ ብኸመይ ከምኡ ነብስኻ ዕቤት ብኸመይ ይመፅእ? ሪዲንግ፣ ምንባብ፣ ራይቲንግ፣ ምፅሓፍ ክኸውን ይኽእል። ገሊኦም ምንባብ ይፈቱ፣ ገሊኦም ምፅሓፍ፣ ገሊኦም ምስማዕ። መፅሓፍ ኣንቢበ ኣይክእልን እየ ዝብሉ ኣለዉ። ብዙሓት ከምኡ ኢሎም ይፅሕፉለይ። ፀገም የለን። ብፍላይ ኣብዚ ግዜ እዚ ኣነ መፅሓፍ ምንባብ ኣየዘውትርን እየ ዘለኹ ሕጂ። ምክንያቱ ከንብብ ግዜ ስለ ዘይብለይ ብዙሕ ግዜ ብምስማዕ እየ ዝጥቀመሉ። ዩቱብ ብዙሕ ኢንተርነት ስለ ዝወስድ ኣሎ ኣፕስ ወይ ዳውንሎድ ዝገብሩ ሰባት ኣለዉ። ፅቡቅ ኣይኮነን ዳውንሎድ፣ ዘይሕጋዊ ስለ ዝኾነ። ግን ብኻልእ መንገዲ ክንሰምዕ፣ ንኣብነት ክሽነ ትሰርሕ ኣለኻ፣ ዝስማዕ ግበር፣ ዝረአ ዘይኮነ ዝስማዕ። ዋላ ነቲ ዩቱብ ኣውርዶ ኣይትርኣዮ፣ እናሰራሕካ ስምዓዮ ጥራይ። ክልተ ነገር ኣብ ሓደ ግዜ ከተድምዕ ትኽእል ማለት እዩ። ስለዚ እቲ ምስማዕ፣ ሕጂ ምንባብን ምስማዕን ሓደ ከይከውን ይኽእል እዩ። ኣብ ምንባብ ብዙሓት ስምዒታት ናትካ ብሓደ ስለ ዘለዉ ከተድምዕ ትኽእል ኢኻ። ንምንባብ ግን በይ ትጥቀመሉ ትደግሞ። ኣነ መፅሓፍ መብዛሕትኡ ግዜ ይደግሞ እየ። ሓደ መፅሓፍ ሓደ ግዜ ኣንቢበ ይብልኒ፣ ኣነ ሰለስተ ግዜ ኣርባዕተ ግዜ ኣንቢበ እየ ዝብል። ምክንያቱ ኣብ ምድጋም እዩ ዘሎ እቲ ፍልጠት። መጀመርያ ገለ ክፋል ሒዝካ ኣለኻ፣ ካልኣይ ገለ ክፋል፣ ኣብ ሳልሳይ ገለ ክፋል። ስለዚ ክትደግሞ ከለኻ እቲ ፍልጠት ይስመረልካ፣ ይሕዝ ቦትኡ ማለት እዩ። ስለዚ ምድጋም ክነዘውትር ክንክእል ኣለና። ነዛ ቪድዮ ገይረያ ዘለኹ እውን ክደግማ እየ፣ ክሪኣ እየ፣ ብርግፅ ይሪኣ እየ። ስለዚ ክሪኦ ከለኹ ሽዑ ዝያዳ ይመሃረሉ ማለት እዩ። ብምቕፃል ድማ trying new things፣ ሓድሽ ነገር ምፍታን ድማ ክነዘውትር ኣለና። ኣብ ምፍታን ዓቢ ጥበብ እዩ ዘሎ። ሓድሽ ነገር ምፍታን ኣገዳሲ ክፋል ናይ ህይወት እዩ። ምኽንያቱ ሓድሽ ነገር ክትፍትን ከለኻ እዩ ሓድሽ ነገር፣ ኩሉ ግዜ ንፈርህ ኢና ሓድሽ ነገር ንኸይንፍትን፣ ምኽንያቱ ክንጋገ ኣይንደልን ኢና። ምግጋይን ምውዳቕን ግን ክፋል ናይ ምምሃር እዩ። ስለዚ ሓድሽ ነገር ፈቲንካ ተወዲቕካ ወይ እንተሓሚቕካ it's okay፣ መወዳእታ ዓለም ኣይኮነን። ስለዚ ካብኡ ተበጊስካ ከም ብሓድሽ ድማ ናብ ጉዕዞኻ ትቕፅል ማለት እዩ። And this will help you to learn and keep pushing። ከምዚ ዓይነት ፕራክቲስ ምንባብን ምፍላጥን ድማ ንላዕሊ ገፅካ ንኽትዓብን ንኽትፈልጥን ክሕግዘካ እዩ። እምበኣር ናይ ሎሚ ኣርእስቲ ትምህርትና ዝነበረት ኣንፈትናን መኣዝናን ኣጥፊእና ኣብ ነንሳፍፈሉ ግዜ ብኸመይ ኣንፈትና ከም ብሓድሽ ፈሊጥና ብፍጥነት ናብቲ ክንበፅሖ ዝደለና ዕላማ ንኸይድ። ዕላማ ክህልወና ኣለዎ። ዕላማና ምፍላጥ ኣገዳሲ እዩ። ክንደይ ግዜ ኣብዚ ቻነል እዚ ዝደግሞ እዩ። ዕላምኡ ዝፈለጠ ሰብ ቀስ ኢሉ ድዩ ቀልጢፉ ክበፅሖ ይኽእል። ዕላምኡ ዘይፈለጠ ሰብ ግን ወላ በቲ ዝቐልጠፈ ነፋሪት ተኸደ እውን ክበፅሖ ኣይክእልን እዩ። ምኽንያቱ ኣበይ ይኸይድ ከም ዘሎ ስለ ዘይፈልጥ ብነዳዲ ወዲኡ ጥራይ ጠጠው ክብል ዝኽእል። ስለዚ ዕላማና፣ ዕላማ ናይ ህይወትና ከነለሊ ክንፍትን ክንፅዕር ኣለና። ንዑ ዝምልከት ከመይ ጌርና ንፈልጥ ድማ ብዙሕ ቪድዮታት ኣለኒ፣ ድለይዎ። ደሊኻ ምርካብ እውን ክፋል ናይዚ ትምህርቲ እዩ። ተገይሩልኩም ኣሎ፣ ጥራይ ካብቲ ቻነለይ ኣቲኹም ርኸብዎ። ኣብ ድሕሪ ምባል ናይ ሎሚ ቪድዮ ኣብዚ ተወዲኣ ኣላ። እቶም ንመጀመርያ ትሪኡኒ ዘለኹም ሽመይ ጆርጆ ይበሃል። ኣብ ጂ ድራር ዝብል ቻነል ብዙሕ ክሃንፀናን ከዕብየናን ብርግፅ ክልውጠናን ዝኽእል ትምህርቲ ኣለኒ። እዚ ድማ ብዙሓት ዝምስክርዎ ዘሎ ሓቂ እዩ። ስለዚ ኣብቲ ቻነል ሳብስክራይብ ብምግባር ክንመሃር ንኽእል ማለት እዩ። ፕራይቨት ክላስስ እውን ኣለኒ። ዕሙቕ ዝበለ ትምህርቲ ኣብ ቢዝነስ፣ ኣብ ቁጠባ ዘተኮረ፣ ኣብ ፋይናንስ ዘተኮረ እንተደሊኹም ኣብ ፌስቡክ ወይ ኣብ ጂሜል፣ ኣብ ኢሜይል ናተይ ክትረኽቡኒ ትኽእሉ። እቶም ወትሩ ነዚ ቻነል እናረኣኹም፣ ነዚ ትምህርቲ ዘውፅኦ እናረኣኹም ትልወጥሉ ዘለኹም ቀፅልዎ። ዕቤት መወዳእታ የብሉን፣ ትምህርቲ መወዳእታ የብሉን። ብሓደ ኢና ንዓቢ ዘለና። ህይወትና ድማ እናመቀረን ትርጉም እናሃለዎ ክመፅእ እዩ ርግፀኛ እየ። ዝዓቢ ሰብ ኩሉ ግዜ እቲ ፅባቐ ህይወት መቐረታ ኣብ ዕቤትን ኣብ ትምህርትን እዩ ዘሎ። ስለዚ ኣዝዩ ንነብስና ዘዳኽመና ትምህርቲ እውን ኣይኮነን፣ ነቲ ህይወትና ዘመቅረናን ዘዕውተናን ትምህርቲ እዩ። ስለዚ ከምኡ እናተኸታተልኩም ኣብኡ ፊድባክ ናትኩም ምሃብኩም ንዓይ እውን ተተባብዑኒ፣ ንኻልኦት እውን ከምኡ ንክገብሩ ተተባብዕዎም ኣለኹም እሞ ቀፅልዎ። እቶም ላይክ ን ሼር ትገብሩ፣ ብፍላይ እቶም ሼር ጌርኩም ነቶም ዘድልዮም ሰባት ትህብዎ ዘለኹም እውን ፅቡቕ እዩ። I think ንሳቶም እውን ክጥቀሙሉ ይኽእሉ እዮም። ኩሉ ሰብ ኣይኮነን ግዜ ዘሎ ኣብ the same time ወይ ኩሉ ሰብ ኣይኮነን ዝፈልጠኒ፣ ብዙሕ ሰብ ኣሎ ዘይፈልጠኒ። ስለዚ ንሳቶም እውን ክጥቀሙሉን ክዓብዩሉን ስለ ዝኽእሉ ሼር ክትገብሩ ትኽእሉ። ድሕሪ ምባል ናይ ሎሚ ትምህርቲ ኣብዚ ተወዲኣ ኣላ። ኣብ ካልእ ትምህርቲ ክሳብ ንራኸብ ደሓን ኩኑ። ቻው።